እሺ ሁሉና ናንሰብስብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራኝ ከመ ይቀንኹም ከመያምሲኹም አሜን። ስምት ልዑልን ሓያልን እግዚአብሔር አምላክና በአና ቦቶም ዘይንረብሕ ባሮቱ ዝኸረን ዝተመስገነን ይኹን። ናይ ወላዲት አምላክ በረከት ረድኤታ ይፈለየና። እሺ ቆርቶይ እኳ ብርትዒላ እንትኾነት ግን كم فقارات يوم قدسان لحن كن ذكره منا مالتي بزلهم علت تذكرهم زوج قدسان ناي قدس يوحنس مت مكمل كوت كمون نبي إلسا قداسي بيتهم إيو مالتي هجي من البات نبرخت كوننا يوحنس مت مكمل كوت كابزو تكس تاريخات حادة أب وانجيل ماتيوس معرف 10 وحادة هجي وانجيل كنرين كلنا أب كله على بزعبة قدس يوحنس أب 4 وانجيل تصحيف له هجي خابتي قالت تصحف تاريخات حادة دخل على الإعلان بارا وانجيل ماتيوس معرف 10 حادة كافود حادة جميرو كم زيبل يسوس كأنتم 10 وكلته عزيزو مسفت سما أب كتماتاتهم كمهرن كسبخن كابو حلفه إنه يوحنس أبيت ما أسرت خلّه بزعبة قبرتات كرسوس مسمعه كبدك مزامر تكل تليخو اتزمت نسخاليخا ويدم ما نصبيو خاله الله ولو يسوس كعمل يسو بلهم كيركم زيد سمعوا نتريون زلهم يوحنس نغرو عورات يريو حنكاسات يخدو لمصامات ينصو صمامات يسمعوا موتات يتنسو دخاتات وانجيل يوصروا الله بايزي عنكف كابو صيوم نساتهم مسكودو يسوس نتم حزبي بزعبا يوحنس كم زكبلهم جمره انتاي كتريونا مدر بدا وصاكم بنفاس سو زبل شامبوكو انتاي دا كتريو وصاكم بقچن كراونت زغص يسب قچن كراونت زخدونس انه ابابايت نغستات አለው نمنتاي دا وصاكم نبي كتريو هو ካብ ነቢ ይኳዳ ዝበልጽ እዩ እብለኩም ኣለኹ ንሱ እቲ ብዛዕቡ እንሆ ኣነ ኣብ ቅድሜኻ መንገድኻ ዝጸርግሉ ኸይቀ ቅድሜኻ እልእኻ ኣለኹ ተባሂሉ ተጻሕፈሉ እዩ እሞ ካብ ኣንስቲ ዝተወልዱ ዘበሉ ካብ ዮሐንስ መጥመቅ ዝዓቢ ሓደ እኳ ከም ዘይትንስእ ብሓቂ እብለኩም ኣለኹ ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ ካብ ዘመን ዮሐንስ መጥመቅ ክሳብ ሎሚ መንግስተ ሰማያት ትግፋዓላ ክፋዓቲ ድማ ይዘርፍዎ ኣለዉ ይብለና ስለ ቃሉን ዝኸበረ ዝተመስገነን ይሁን። ሕጂ ኣብዚ ታሪክ ከም እንሪኦ ቅዱስ ዮሐንስ መጥምቀ መለኮት ምስተኣስረ ደቂ መዛሙርቱ ነይሮሞ ዮሐንስ መጥምቀ መለኮት ከምቲ ንፈልጦ ታሪኹ ቅድሚ ጎይታ 6 ወርሒ ኣቀዲሙ ዝመፀ ቅዱስ ኣቦዩ መንገዲ ናይ ጎይታ ዝፀርግ ዝነበረ ቅዱስ ኣቦዩ ስለዚ ደቂ መዛሙርቱ ነይሮሞ እቶም ደቂ መዛሙርቱ ሕቶ ይሓትዎ እቲ ሕቶ ከዓ እንታይ እዩ ነይሩ ምክንያቱ ዮሐንስ መጥምቅ ተኣሲሩ ንሓር እቲ ስኻ ዘጥመካዮሲ ተኣምራት ክገብር ርኢናዮ ንሰባት ክምህር ክሰብኽ ርኢናዮ ስለዚ ሲ እቲ ክመጽእ ዘለዎ መሲሕ ስንሱ ድዩ ወይስ ካልእ ኢና ክንጽበ ኢሎም ይሓትዎ ንመን ንዮሐንስ ማለት እዩ ዮሐንስ መጥምቀ መለኮት ድማ ጎይታ ንሱ ምዃኑ ይፈልጥ እዩ እቲ መሲሕ ንሱ ምዃኑ ይፈልጥ ጥራሕ ደይኮነ መስኪሩ እውን እዩ ድሕር ርኢናዮ ቀዲሙ እንታይ ኢሉ ነይሩ ቅዱስ ዮሐንስ እነሆ ሓጢያት ዓለም ዘርሕቕ ገንሰል ኣምላኽ ብምባል ብዛዕባ ጎይታ ተገይሩ ነይሩ መስኪር እዩ ኣብ ግዜ ጥምቆት እውን እቲ ተኣምራት ርዩ ስለ ዝነበረ ኣነ ዳ ብኣኻ ክጥመቕ ይግባኣኒ እምበር ንስኻ ይኮንካን ብኣይ ትጥመቕ ኢሉ ኣምላኽነት ናይ ጎይታ ይፈልጥ ስለ ዝነበረ መስኪር እዩ ስለዚ ዝሕቶ እዚ ካብ ደቂ መዛሙርቱ ምስ መፆ ግን በዓሎም ሪኦም መታን ከኣምኑ በዓሎም ንጎይታ ሓቲቶም መታን ክመሃሩ ኣብ እስር ቤት ኮይኑ ልይኽዎም ስለዚ እምበር እነሆ ዮሐንስ ኣብ ቤት ማሰርቱ ከሎ ኢሉ ድነግረና ዘሎ ማለት እዩ ስለዚ እዚኦም ክልተ ደቂ መዛሙርቱ ከዓ መን እዮም ነይሮም እንተይልና ሓደ ቅዱስ እስጢፋኖስ ቀዳሚ ሰማዕት እዩ እቲ ሓደ ድማ ቅዱስ ኣካውህ ይበሃል ንሱ እውን ካብቶም 72 ኣርድእት እዩ ክልቲኦም ካብቶም 72 ኣርድእት እዮም ስለዚ ናብ ጎይታ ኣብቲ ዝምህረሉ ዝነበረ ቦታ ከይዶም ድማ ዮሐንስ ከምዚ ኢሉ ልይኽና ኢሎም ዝመፅእ ዘለዎስ ንስኻ ዲኻ ወይ ካልእ ክንፅበ ኢሎም ሓቲቶሞ ሽዑ ጎይታ ከኣመሊሱ በሎም ኢሉ كيركم إذا تسمعون تريون زلهم من يوحنس نقولوا ويلهم حج قويتا يفلتيو من كم زلاخهم سلمن تاي كم استلاخو تحطون أي من مخاني يفلتي
ዮሐንስ ብዛዕባው ከም ዘይጠራጠር ጽቡቕ ጌሩ ይፈልጥ ይጎይታ ስለዚ ድማ ትርጓሜ ከነንብብ ከለና ኣብ ቅድሚኦም ተኣምራት ገበረ ይብል ስለዚ እዚ ትሰምዕዎን ትሪእዎን ዘለኹም ንዮሐንስ ንገርዎ ከም ዝበሎም ዕውራት እንታይ ይገብርለው ኢሉ ይርዩ ስለዚ ሓደ ዕውር ኣምፂኡ ፈወሶ ይብል ዕውራት እንታይ ይገብርለው ይርዩ መሊሱ ይቕፅልማ ሓንካሳት ይኸዱ ሓንካሳት ኣምፂኡ ድማ ፈወሶም ለምጻማት ይንውፁ ለምጻማት ዝነበሩ ፈወሶም ጸማማት ይሰምዑ እቲኦም እዝኖም ክሰምዕ ዘይክእል ዝነበረ ፈዊሱ ድማ ከም ሰምዑ ገይርዎ ምዉታን ኣተንሲዩ ድኻታት ወንጌል ይስብሰሩለው ይብል ሕጂ ድኻ ክበሃል እንከሎ ከምዚ ንሕና ንሓስቦ ድኻ ክንብል ከለና ንሕና እንታይ ኢና ንሓስብ ኩሉ ግዜ ገንዘብ ዘይብሉ ምሽ ሕጂ ከምኡ ይኮነን ጎይታ ዝብሉ ድኻታት እንታይ ይብሰሩለው ኢሉ ወንጌል ይብሰሩ ኣለው እዩ ዝበለ ሕጂ ድኻ ዝተባሃላ መን እዮም እንታይ ኢልና ሕጂ ንኣብነት ኣብ ምዕራፍ 5 እቲ ናይ ተራራ ስብከት እንብሎ ወንጌል ማቴዎስ ከነንብብ ከለና ብመንፈስ ዝኻታት ዝኾኑ መንግስቲ ሰማያት ናትዮም እሞ እንታይ ይብል ብፁዓት እዮም ስለዚ ነቶም ብመንፈስ እንታይ ዝኾኑ እዩ ዝብል ኣሎ ማለት እዩ ድኻታት ዝኾኑ እሶምዚ ብፁዓት እዮም ከም ዝበለ ድኻታት ወንጌል እንታይ ይገብሩለው ይብሰሩለው ጎይታ ኣምላኽ ምዃኑ ኣሚኖም ብትሕትና ኣነ ከምዚ እንደ ኣነ ባ ከምዚ እንደ ከይበሉ ትሒቶም ብመንፈስ ትሒቶም መፅኦም ኣሕናስ ወላ ሓንቲ ዝረብሕ ነገር የብልናን ብምባል ብትሕትና መፅኦም ኣብ ቅድሚኡ ዝመሃሩ ዝነበሩ እንታይ ይብሎም ድኻታት እንታይ ይገብሩለው ወንጌል ይብሰሩለው ሽዑ ድሓር ግን እንታይ እዩ ዝብሎም ብኣይ ዘይዕንቀፍ ከዓ ብፁዕ እዩ ይብሎም ብኣይ ዘይዕንቀፍ እንታይ ንዓይ ዝኣምን ንሱ ብፁዕ እዩ በቃ ብኣይ ክዕንቀፍ የብሉን ብፁዕ ክኸውን እንተ ደኣ ኮይኑ ሓደ ሰብ ማለት እዩ ድሓር ግን እቶም ህዝቢ መታን ዮሐንስ ተጠራጠረ ከይመስሎም ናቱትዮም ደቂ መዛሙርቲ መፅኦም ዮሐንስ ልኢኽና እዮም ሲሎሞ መታን ከይመስሎም ግን ነቶም ህዝቢ እንታይ ክብሎም ጀሚሩ ንሳቶም ምስከዱ ድማ ይብል እዚኦም ደቂ መዛሙርቲ ናይ ቅዱስ ዮሐንስ ምስከዱ ድማ ይብል ማለት እዩ ጎይታ ብዛዕባ ዮሐንስ ነቶም ህዝቢ ከምዚ ክብሎም ጀመረ እንታይ ኢኹም ክትሪኡ ናብ ምድረ በዳ ዝመጻኹም ይብሎም ሕጂ ንኣብነት ቅዱስ ዮሐንስ ኣብ ምድረ በዳ ይድሰብኽ ነይሩ ሓቀይ ሕጂ ኣብ ምድረ በዳ ዝመጻኹምሉ ምኽንያት እንታይ እዩ ንምንታይ እዩ ከምኡ ኢሉ ዝሓቶም ሕጂ ንሰባኻይ ወይ ከዓ ንከምዚ ኣጥማቂ ፈዋሲ ገለ ዝበሃል ምስዓብ ሕጂ ዝመፀ ልማድ ኣይኮነን ካብ ቀደም ጀሚሩ እንታይ ግበር ነይሩ ንሰባኻይ ንመምህር ነዚ ይፉስ ገለ ዝበሃል ዝስዕብ ሰብ ካብ ቀደም ነይሩ ንዮሐንስ መጥምቅ ብዙሓት ፃት ዝስዕብዎ ነይሮም ሕጂ ናይ ብሓቂ ንሱ ፃድቕ ምዃኑ ኣሚኖም ዝስዕብዎ ነይሮም ኣፅኒዖም መርሚሮም ማለት እዩ ንኣብነት ካብ ወንጌላውያን ወይ ካብ ሃዋርያት እንተይልና ቅዱስ ዮሐንስ ወንጌላዊ ናይ ቅዱስ ዮሐንስ መጥምቀ መለኮት ወዲ መዝሙር እዩ ነይሩ ሓዉ ንቅዱስ ጴጥሮስ ሃዋርያ እንድርያስ ወዲ መዝሙር እዩ ነይሩ ከምኡውን ዘማ ቀዲምና ክንጠቕሶም ፀናሕና ቅዱስ እስጢፋኖስ ቅዱስ ኣካውህ እዚኦም ሕጂ ናይ ብሓቂ ነሱ መን ምዃኑ መርሚሮም ፈሊጦም እንታይ ገብርዎ ነይሮም ማለት እዩ ይስዕብዎ ነይሮም ሕጂ ኩሉ ግዜ ከምዚ ኣሎ መን ምዃኑ ፈሊጡ ዝስዕብ ሰብ ኣሎ ገሊዩ ከዓ እንታይ ዝገርሓ ዝገብር ኣሎ ኣሃ ከም ዝበለ ኣቦ መፂሞ ከም ዝተኣምር ኮ ይገብር እዩ ብምባል ተገብሮ ስኽኢሉ ህሩግ ኢሉ ይስዕብ ማለት እዩ ስለዚ ጎይታ ግን ነፂሮም ክፈልጡ መታን ይሓቶም እንታይ ክትሪኢኹም ዝመፃኹም ናብ ምድረ በዳ ዝመፃኹም ንምኽንያት እንታይ ነው ነጀው ዝብል ሻምብቆ ወይስ ቅጭን ክዳን ዝለበሱ መኳንንቲ ኢኹም እዚኦም ቅጭን ዝለበሱስ ኣብዮም ዘለዉ ይብሎም ኣብ ኣባይቲ ነገስታት ኣለውኹም ኢሉ ንምንታይ ዳልኩም መፂኹም እሞ ነቢ ክትርእዩ ኢልዎም ሕጂ ኣይምልሱልን እዮም ባዕልዩ ጎይታ ዝቕፅል ማለት እዩ ምክንያቱ መልሲ የብሎም ና እንታይ ክርእኹም ዝመፁ ኣይፈልጡን እዮም እያ ዝበዝሑ ማለት እዩ ሕጂ ስለምንታይ ንሓደ ይስዕብ ኣሎ ንሓደ ዘማሪ ዝስዕብ ኣሎ ንሓደ ሰባኻይ ዝስዕብ ኣሎ ሓቀይ ንሓደ ኣቦ ክስቶ ዝበሃል ከምዚ የጥምቕ ወይ ከዓ ይፍውስ ዝበሃል ዝስዕብ ሰብ ኣሎ ወላ ሓንቲ ከይፈለጠ ማለት እዩ ስለምንታይ እንታይ ኢኻ ትገብር ዘለካ ተልከ ዘይርድኡ ማለት እዩ ሕጂ ንሓደ ዘማሪ ኣምፃ ኣቢልካ ናይ ክስቶ መዝሙር ኮ ፅቡቕ ኣይኮነን እንተኢልካ መዓሰብ እንታይ ገብረካ በቃ እሱ ዝፈልጦምን ዘይፈልጦምን ይፀርፉኻ ይንዑኻ የዋርዱኻ የብሉኻ ማለት እዩ ንምንታይ እንተኢልና ንምንታይ ኢሎም ስዕብዎ ከምዞ ንመን ስዕቦ ከምሉ እንታይ ስለዘይገብሩ ስለዘይፈልጡ ማለት እዩ ገሊዩ ከዓ ፈሊጡ ዝስዕብካ ኣሎ ማለት እዩ ስለዚ ቅዱስ ጎይታ ድማ እንታይ እዩ ዝብሎም እንታይ ክትርእይኹም መፂኹም መልሲ የብሎምን ስለዚ ሻምብቆ ዲኹም ክትርእዩ መፂኹም ወይስ ቅጭን ክዳን ዝለበሱ ፅቡቅ ክዳውንቲ ዝለበሱ መኳንንቲ ዲኹም ክትርእዩ እሶም ሰብቲ መኳንንቲ ናይ ኣባይቲ መኳንንቲ ኣብኡ ኣለውኹም እንታይ ዳ ነቢ ክትርእይኹም ዝመፃኹም ኢሎም እወ ኢሉ ሽዑ በዓሉ ካብ ነቢ እኳ ዳ ዝበልፅ ይብለኩም ኣለኹ ይብሎም ማለት እዩ ሕጂ ፈፂሞም ብዮሐንስ ክጠራጠሩ ከም ዘይብሎም ነቢ ጥራሕ ኣይኮነን ዮሐንስ ኢሎም ካብ ነቢያት ከመ እንታይ ገብር ኢሎም ዝበልፅ ይብሎም ማለት
كابز حالفو كمان شعوس انتا يزبلهم كمان انت راح تفضل ترهليهم نسو تبزعبو انتا يسبهلو لي انه كقدميخا من قد خا تصرف لوخي يلي خالو خستبهلو لو بتنبيت نسو ايو قدس إسحاق نبي تنبي نيرو كقدميخا انت خبر يلي نيرو من قد خا تصرف لوخي كل خيل نيرو ስለዚህ ነተም ሰባት እንታይ ደውም ቆይታ እተኸቅድማይ ክመጽ ዘሎ ከማን ክትፈልጡ ተረሊኩም በትንቢት ተነገረልስ መኒ እሱ ቅዱስ ዮሐንስ እዩ በመባል ነብይ ጥራሕ ደይኮነ ካብ ነቢያት ውን ዝዓቢ ከም ዝኾነ ይነግር ዳር እንታይ ዝብሎም መታን ንጥር ከሆነላ ካባንስ ካብ ዝተወልዱ ሲልዎም ከማን ሸዑ ማለት እዩ ካብ ዮሐንስ ዝዓቢ ወላ ሓደ የለን በሐቂ እብለኩም ኣለኹ ይብሎም ማለት ሕጅረይው እዚ ምስክርነት እዚ ናይ ማንም ኣይኮነን መሪድ ምስክሮል ደሎ ብዛዕባ ዮሐንስ ጎይታ ባዕሉ ማለት እዩ ስለዚ ካባንስ ካብ ዝተወልዱ ካብ ዮሐንስ ዝዓቢ ወላ ሓደ የለን በቃ ሕጂ ጥራሕ እንታይ ዝብሎም ኣብ መንግስተ ሰማያት ግን ኢሉ እቲ ካብኡ ዝዓቢ እቲ ካብኡ ዝንእስ እንታይ ገብር ኢሉ ይዓቢ ብዛዕባኡ ክዛረቦም ከሎ ማለት እዩ ሕጂ ንጎይታ ብስጋ እንተዳሊናይ ቅዱስ ዮሐንስ ብሽዱሽተ ወርሒ ይዓቢ ስለዚ ጎይታ ብስጋ ካብ ቅዱስ ዮሐንስ ብሽዱሽተ ወርሒ እዩ ስለዚ ኣብ መንግስተ ሰማይ ግን እቲ ዝንእስ ካብኡ እንታይ ይኸውን ኢልዎ ይዓቢ ሕጂ ፍልይ ኣቢልዎ ማለት እዩ ግን ካባንስ ካብ ዝተወልዱ ግን ካብ ዮሐንስ ዝዓቢ ማንም የለን ብምባል ንጹር ገይሩ ዮሐንስ ከመይ ዝበለ ቅዱስ ምዃኑ ኣነፂሩ ጎይታ ክነግሮም እንከሎ ንሪኦ ማለት እዩ ቅዱስ ዮሐንስ ከም እንፈልጦ ታሪኹ ኣቡኡ ካህን ዘካርያስ እዩ ኣዲኡ ቅድስቲ ኤልሳቤጥ እዚኦም ሽማግለታት እዚኦም ውሉድ ብምስኣን ብቅድስና እኳ ዝነብሩ እንተነበሩ ግን ነዊሕ ዘመናት ፀኒሖም እዮም ከባቢ 100 ዓመት ምስ ገበረ ቅዱስ ዘካርያስ እዩ ወዲ ወሊዱ ብስራተ ቅዱስ ገብርኤል ማለት እዩ ካማንተ ታሪኽኩም እንፈልጦ ሲ ግዜ ልደቱ ሕጂ ናይ ቅዱስ ዮሐንስ ክመፅዩ ሰነ 30 ሽዑ ዝያዳ ፅቡቅ ጌርና ክንበልዑለይና ከበስሮ መፂ ጸሎትካ ተሰሚዕ ኢሉ ኣይ ሕጂ ዳ ሸምጊለ እንደ ሰበይተይ ውን ሸምጊለ ከመይ ገይሩ ይኸውን ክብሎ ከሎ በልዝ ነገር ዝክሳብ ዝፍፀም እንታይ ክትከውን ኢኻ ዓባስ ክትከውን ኢኻ ከም ዝበሎ እሞ ከም ዝተዓብሰ ድሓረይ ግን ግዜኡ ኣኺሉ ምስ ተወልደተ ህፃን ነዲኡ ክሓትዋ ከለዉ ሽም ተውፅኡሉ ኢሎም ብሽማ ኣቦ ክፅውዕዎ ለልዮም ዘካርያስ ክብልዎም ድሓር ነዲ እንተሓተትዋ ኣይ ሽሙስ ዮሐንስ እዩ ኢላ ከምዚ ዝስሙ ሰብሰብ ዓለት ክኮ የለን ከመይ ጌርክ በዚ ዮሐንስ ክትፅውዕ እዮ ምስ በልዋ ኣቦ ይተሓተት ኣቦ ዳ ብምንታይ ክምልስ ኢሎም መፅሓፍን ሰሌዳን ኣቕርቡለይ ምስ በለ ግን ዮሐንስ ኢሉ እንታይ ገበረ ፀሓፈ እሞ ሽዑ ኣፉ ተኸፍተ ትንቢት ድማ ንስለወዱ እስኻሲ ዓርክ መርዓዊ ክትበሃል ኢኻ ነቢይ የልኡል ተባሂልካ ክትፅዋዕ ኢኻ እናበለ ንእግዚኣብሔር ኣምላክ ኣመስጊኑ ትንቢት ብዛዕባ ወዱ ከም ዝተዛረበ ይነግረና ማለት እዩ ወንጌል ሉቃስ ከነንብብ ከለና መጀመርታ ስለዚ ቅዱስ ዮሐንስ ካብ ነቢያት ዝዕብዮ እንታይ እዩ እንተልና ነቢይ ጥራይ ኣይኮነን ምክንያቱም ነቢያት ጎይታ ክመፅኡ ክውለድ እዩ ኢሎም ቅዱስ ዮሐንስ ዝመኽኩም ኢሉ ጥራሕ ኣይተረፈን ኢሉ ክመፅኡ እቲ ብድሕረይ ዝመፅእ እናበለ ብዛዕባኡ ተነቢዩ እኳ እንተነበረ ብኣንፃሩ ከዓ እንታይ ገይሩ ኢኻ መሪሱ ኢኻ ከም ሃዋርያት እንኮላይ እንሆ ሓጢኣት ዓለም ዘርሕገንሸል ንዑ ሰዓብኡ ንዑ ስምዕዎ እናበለ ከዓኒ ሰቢኹ እዩ ከዓ ማለት እዩ ካብዚ ሓሊፉ ድማ ከምቶም ሰማዕታት እንኮላይ ብሰማዕትነት እዩ ሓሊፉ ወይ ድማ ሰማዕትነት ተቐቢል እዩ ማለት እዩ ስለዚ ጻድቃን ክኾኑ እንከለዉ እንተዳሪናዮም ሓደ ክልተ ማዕርግ ኣለዎም ቅዱስ ዮሐንስ ግን ኩሉ እዩ ዘለዎ ቅዱስ ዮሐንስ ምስቶም ነቢያት ነቢዩ ምስቶም ሰማዕታት ሰማዕት እዩ ምስቶም ሃዋርያት ሃዋርያ ምስቶም ካህናት ካህን እዩ ካህን ጥራሕ ደይኮነ ከማን ሊቀ ካህናት እዩ ምስቶም ደናግናል ደናግል እዩ ምስቶም ንጹሓት ንጹህ እዩ ከማን እንታይ እዩ ዝብሎ ቅዱስ ዮሐንስ መልኣክ እዩ ብምንታይ እንተልና ብንጹህኑ ብኸመይ ቅዱስ ዮሐንስ ኣበይ ዓቢ ድሕርልና ኣብ በረኻ ልክዕ ተወሊዱ ሄሮዶስ ንጎይታ ዝረኸበ መሲልዎ ህፃናት ኢየሩሳሌም እንታይ ገበሮም ይብል ብሰይፊ ቀተሎም 144,000 ዝኣኽሉ ህፃናት ድሓረይ ግን ንጎይታ ከም ዘይረኸቦም ምስ ፈለጠ ገሊኣቶም መፅኦም ሕሹኽ ኢሎሞን ሄሮዶስ ማለት እዩ ኣይ ትትሪእዮ ዘለኻ ህፃን ንሱ ኮይኮነ ይተርፍኒ እሞ ኣቡኡ ክጥነስ እንከሎ ነቡኡ ኣፉ ዝዓፀወ ክውለዱ እንከሎ ኣፍ ኣቡኡ ዝኸፈተ ሓደ ህፃን ኣሎ ምናልባት እሱ ክኸውን ይኽእሉ ይስርዮ ዘለኻ ኢሎም ስለዚ ከይዶም ድማ ሽዑ ናበይ ከይዶም ናብ ካህን ዘካርያስ መፅኦም ድማ ወዲ ኻብያ ኣሎ ንሱ ድማ ኣብ ቤት መቅደስ ከም ዝሓቦ
نأديو نقدس سابيت هدم خمس بلان برخا نحاربي على مسؤولون عملوا نبيت مقدس حيزوا ماتي عبد لكم كلهم كله جن قدوس جبريل مسيو انتاي قوري بالمايت وصل يبل عفتي برخاتات دما نابديو ناو بصحيو مالتي دحار وين ودخاتهم صو ويدم مايلوم كان كان زكريا ستجرم أبيت مقدس بسيفي كهن كنوسو كهن ترى حيكون كاليك كهنات كنوسو دومو أبيت مقدس في سمو مالتي دومو خمانيز انتاي يزبل كم امني درق يزبل بقى لك خم امني درق وين مخاد أبيهم تبلوه مخاد أبي مالتي دمناي كهن زكريا يخصكم اللهم زبل وقيتا مالتي بقى دومو مخاد أبي ولا توارها راداي ناتو نيرو مكتل مشالو ناتو قدوس سمون سبح لك هنيرو نعوخا سلامنتاي نكهن زكريا كم سغورو تبلوم نتو مصادرات نعوخا دومو في سمو مالتي كل يوم أبيت مقدس دومو ما في سمو في مالتي حتي دحاري كمان بزعبا دمنا قدوس زكريا كهن دحر كنزارفتو هاينا انتاي زبلو قويتا يخصكم اللهم شيلوهم دحاري اب تطوس سباله ناي روما مكونن اب 7 عامه مرت مصي يرسالم كتفا كله كفلحن كله دومو ناي كهن زكريا سريو اذا نجر زدا انتاي يلو حتى كله ازس دم ناي كهن زكريا سلام انتاي تبولم ايهود بچكانن تاجرم ري وحجي كهن زكريا 7 8 9 عامه زاكل بكهنات انتاي زغبرين اسرائيلاوي زغلغلي بليك كهنات كوينو مالتي ግን እዚ ሁሉ ክብር ከለዎ ደሙ በሆን ተخصصو ከለዎ እንደማ ስለዚህ ልክ አትጥጦስ ናይ ሮማ መኮንን እንደማመጽ እንታይ ይሆን ትፈልሕ ለሎ ዝደም ክብሎም ከሎ እዚ ብግፍ እስተኸትለ ካህን ዘካርያስ እሞ ካብ ዝፈልሖ ደሎ ደው ክብል እንተ ኮይኑሲ እንታይ ክገብራለን ምስል ናይሁድ ነቶም ዝቆተልዎ ንቅዱስ ዘካርያስ እንታይ ገበሮም ኢሎሞ ቅጽዓዮም ኢሎሞ ማለት ልክ ድማ አይሁድ ተራቢሉ ድማ ንሱ ድማ ልክ ከምተ ደሙ ዘፍሰስዎ ጎይታ እንታይ ኢሉ ነይሩ እቲ ብሰይፍ ዝቀትል ንሱን ምንታይ ክጠፊ ብሰይፍ ክጠፊ لك عدوتوس دما نايهو ترابيلو خاصو خاري بسيفي بالكم زبولم بدحري يشعو صت بلاي بالماي قدس زكرياس الدم مالتي قدس يوحنس ግን አበረኻታት ከምዛ ዓበ 5 ዓመት ዝኣክል መስዲ ነይሩ دحاري ግን አዲውን እቲ ግዜ መስኣኸለ ከምዛ ዓረፈት ንበይኑ ድማ በረኻ እንታይ ኮይኑ ማለት መስንሳታት ዓብ መስአራዊት ዓቢ ማለት ሕጂ ካማን እንታይ ይዝብል ዮሐንስ ከም ሰባይ ኮነን ክንብል እንከለና ባህሪያት ናይ ሰባይ ነበርን ሕጆን ብል ከለና ናይ ባህሪ ሰብ እንታይ እንተልና ምብላዕ ምስታይ ምድቃስ ሓቀ ምብላዕ ምስታይ እንታይ ምግባር ምድቃስ እንኮላይ ምሕሳው ምፍራህ እዚ ናይ መን ባህሪ ናይ ሰብ ሓሳዊ በላዕ ደቃሲ ፈራህ ይኻ ቅዱስ ዮሐንስ ከበአንጻሩ ከምቶም ሰባት ዝበልዕ ሰት ይኮነን ከምቶም ሓሰውቲ زحسي يكون انتايدا انتاي تزارب حاكي كم تمسفر فرح يكون انتايدا تبعي لمن انتاي كل خلو ابوتات ابي سلاز عبي ابرخا مساراوت مسابات يكون انا عبي سلاز بحر ناي سبات يقولون مساراوت عبي سبك فرحي كيلني مخنياتو اراويت يمنعنا سفرحنا مش قدوس يوحنس كن مسماني عبي مسم زفرحوا اراويت عبي سلاز نسبا يفرحني ناراويت داي فرحني سبك فرحي كيلني لازم لك بيزي مساخلك سبخيلو ويكا عندها سبخه ناب يورساليم مصه دحار لك منسى سماعات قريبه يا مو تناسحو ويكاني مسحاته ناله سكوتو قصيلو مالتي ابزو وانزي باربع سزمص مسمن مس هيرودوس مالتيو سيتحوفو تسلازدلي كم تزبلنا يا قدس يوحنس زفرح ولا حنت يلن ايتوتني خايلو ازي جيغاي نوري حاتيات بس ነገር ዝጉዩ ድማ አሰሮ አሞዳታ ድማ على تلدتنا تمسمع زدما قال لي هردا ساعة مسح حقوسته تبعت علا مبتعو دما سقى فرق من السين يرون الساقن كفيت سلازنا برد قدوس يوحنس روح صاحب النيلاتو كنت نقص حلم سلازنا برد عادية مودات دما كي حفر بكل ما كانوا انتبه من بعد رسول قدوس يوحنس يوه قال عدلاي قبرتون رسول قدوس يوحنس انتاي قبرت يزوي من قبل باوتيا بررت ملاخ قدوس يوحنس كنا بلتنحنا مش ملاختي كنف زلهم حكى قدوس يوحنس ما كنفوسي نملاختي مسلي بنسهنا نملاختي مسلي نوصي ولا حنز فلطه ነገር ይብል ድንግሊ ከምቶም ገዳማዊ ከምቶም መነኮሳት ከምቶም ካህን ዝጎድሎ እንታይ አለ ወላ ሓንቲ ኩሉ ጸጋ ዮሐንስ አለው በቃ ስለዚህ ጎይታ እንታይ ይብል ካባንስ ሓብሰወሉ ከመን ካውስ ዓቢ ወላ ሓንቲ የለን በመባል ይሕጽራ ቢል ተቀይሶ ማለት
ስለዚህ ርእሱ በሪራ ድማ 15 ዓመት ዝኣክል ኣስተምሂራ ከም ዝዓረፈት ይስነግረና ማለት እዩ እዚ ሎማዓንቲ ግን እንታይ ዝተገበረሉ ዳእዩ ድሕሪልና ድሕሪ ከባቢ 300 ዓመት ድሕሪ ናይ ጎይታ ዓርገት ኣቢሉ ይኸውን ኦልያኖስ ንጉስ ካብቶም ዓላውያን ነገስታት ማለት እዩ ነጊስሉ ኣብ ዝነበረ ግዜ ልክዕ እንታይ ክገብር ደሊ ነይሩ ኣብ ኢየሩሳሌም ቤት መቅደስ ክሰርሕ ድማ ንክርስቲያን ደይኮነስ ንኣይሁድ ቤት መቅደስ ክሰርሐሎም ደሊ ሕጂ ናይ ኣይሁድ ዝብሎ ለክትዮም ንጎይታ ዝቆተሉ ማለት እዩ ንክርስቲያን ዘይኮነን እቲ ቤት መቅደስ ዝሰርሖ ዝነበረ ኸ ኣበይ ነይሩ ኣብቲ ቅዱሳን ዮሃንስ ወኤልሳ ነቢ ተተቀቢሮምሉ ዝነበረ ስፍራ ማለት እዩ ሕጂ ይሰርሕሞ ይፈርሶ ሕጂ ደጋጊሙ ከም ዝምስኮኖ ይሓትት ማለት እዩ ስለምንታይ ዝሰራሕኩ ኩሉ ፈሪሱ ዝሓድር ዘሎ ምስ በሎም ኣይ ኣብ ዝሰርሐሉ ዘለካ መሬት እኮ ኣብ ታሕቲ ቅዱሳን ዝተቀበሩ ኣለው ስለዚ ንዖም ከይውፃእካዮም ዝሰራሕካይ ኩሉ እንታይ ክኾን ኢሎሞ ክፈርስ ኢሎሞ ማለት እዩ ኣሃ ከምኡ እንተዳ ኮይኑ ብምባል ድማ ፍሕሮ ጀሚሩ ማለት እዩ ድሓር ናይ መን ይርከብ መጀመርታ ናይ ቅዱስ ዮሃንስ ብድሕሪኡ ናይ ነቢ ኤልሳ ድማ ናቶም እቲ ዓፅሞም ይርከብ ማለት እዩ ብድሕሪኡ ከማንታ ክገብሮ ፈተወይ ዝብል ከቃፅሎ ደለየ ድሓረ ግን ክርስቲያን መፂኦም ነቶም ወተሃደራት ይብል ብዙሕ ገንዘብ ሂቦም ተገይሮሞ ማለት ናይ ቅዱሳን ሬሳ ወሲዶሞ ማለት እዩ ድሓር እዚ ምሰምዐት ንጉስ ከማንታ ይበሎም ዝብል ግን ኣብ ኢየሩሳሌም እንታይ ትገብርዎ ዲኹም ኣይተንብርዎን ኢኹም ካብዚ ዓዲ ከተውፅዎ ኣለኩም ኢልዎም ማለት እዩ እዚ እዚኦም ክርስቲያን ድማ ናይዞም ክልተ ቅዱሳን ዓፅሚ ሒዞም ናበይ ከይዶም ናብ ምድረ ግብፂ ከይዶም ማለት እዩ ኣብ ምድረ ግብፂ ድማ ኣብቲ ሽዑ ግዜ መን ነይሩ ቅዱስ ኣትናቴዎስ ሓዋርያዊ ማለት እዩ ሕጂ ቅዱስ ኣትናቴዎስ ሓዋርያዊ ምስ ተረከበ ከዓኒ ኩሉ ግዜ እንታይ ይምነ ነይሩ ናቶም ክልተ ቅዱሳን ቤት መቅደስ ሰሪሑ ናቶም ቅዳሴ ቤት ኣኽቢሩ ብስሞም ዝፅዋዕ ቤተክርስትያን ክገብር ማለት እዩ ግን ቅዱስ ሓዋርያዊ ኣትናቴዎስ ከም እንፈልጦ መከረኛ እዩ ነይሩ ብዙሕ መከራ ረኺብዎ እዩ ብሰንኪ ኣብ እምነቱ ዝነበሮ ፅንዓት ኣብ ተዋህዶ ዝነበሮ ፅንዓት ንህዝበይ ስለ ዝብል ዝነበረ ኣቐዲሙ ንምእመናን ሕሊፉ ዝህብ ስለ ዝነበረ ኣክንዲ ምእመናኑ ኣክንዲ ኣባጊዑ ነፍሱ ሕሊፉ ዝህብ ፃድቕ ስለ ዝነበረ ካብ ዓላውያን ነገስታት ብዙሕ መከራ ረኺብዎ እዩ ዝበዝሕ ሂወቱ ምንታይ የሕሊፍዎ ኣብ ስደት ይሕሊፍዎ ማለት እዩ ስለዚ እቲ ቤተክርስትያን ክሰርሓሎም ኣይከኣለን ብውሽጡ ግን እንታይ ይኸውን ነይሩ ኩሉ ግዜ ይሓዝን ይጉህ ነይሩ ናይዞም ክልተ ቅዱሳን ቤተክርስትያን ደይሰርሐ ማለት እዩ እዚ ዝፈልጥ ከዓ መን ነይሩ ወዲ መዝሙሩ ቅዱስ ቴዎፍሎስ ማለት እዩ ሽዑ ድሕሪ ዕረፍቲ ናይ ሓዋርያዊ ኣትናቴዎስ ቅዱስ ቴዎፍሎስ ኣብ መንበሩ ቆይሙ ማለት እዩ ብድሕሪ ቅዱስ ቴዎፍሎስ ድማ ቅዱስ ቴዎፍሎስ ኣብ መንበሩ መፅኡ ቅዱስ ቴዎፍሎስ ግን ይብል ሽዑ ቃል ናይ ኣቦ ዘከረ ይብል ናይ ሓዋርያዊ ኣትናቴዎስ ማለት እዩ እንታይ ይብል ነይሩ ኩሉ ነገር ተዝኾነለይስ ናይዚኦም ክልተ ቅዱሳን ቤተክርስትያን መሰራሕኩ ይብል ስለ ዝነበረ ልክዕ ሓንቲ ሃብታም ሰበይቲ ካብ ሮማ ዝመፀት ከተዛረቦ ከላ ድማ እቲ ዝነበሮ ጭንቂ ከምዚ ነገራ ኣነስ ኣቦይ ከምዚ ይብል ነይሩ ናይዚኦም ክልተ ቅዱሳን ድማ ቤተክርስትያን ክሰርሕ ስመ ባሃኩ ምስ በላ እዚ ዳ እንታይ ሽግር ኣሎ ሱባኤ እቶም ገንዘብ ተኾነ ንዓየለን ኢላቶም ብድሕሪኡ ከመይ ዝበለ ኣብ ቤተክርስትያን ብስሞም ዝፅዋዕ ከም ዝሰርሐሎም ነቲ ናቶም ዓፅሚ ድማ ብክብሪ ናብኡ ከም ዘእተዎ በዚ ዕለት እዚ ድማ ቅዳሴ ቤቶም ተገይሩሎም ማለት እዩ ኣኽቢሩሎም ማለት እዩ እዚ ቅዱስ ዮሃንስ እንተዳ ስንክሳር ተመልኪትና ኣብ ዓመት ሙሉእ ከባቢ 8 ወይ 9 ዝኾኑ በዓላት ኣለዉ ሕጂ እዚ ዘርእየና እንታይ እንተልና ዕቤት እዩ ከምቲ ጎይታ ዝበሎ ካብ ኣንስቲ ካብ ሰወሉ ካብ ዮሃንስ ዝዓቢ ወላ ሓደ የለን ያስ ኣብ ዓመት ብዙሕ በዓላት ዘለዎ ጎይታ እዩ ብዙሕ በዓላት ዘለዎ ኣዴና ቅድስቲ ድንግል ማርያም እዩ ብዙሕ በዓላት ዘለዎም ቅዱሳን ውሑዳት እዮም ቅዱስ ዮሃንስ ግን ተዘይተጋገ 8 ዝኾኑ በዓላት ኣለዎ ብዓመት ሕጂ ዘርእየና ድማ እቲ ናቱ ዕቤት ማዕረ ክንደይ ከም ዝኾነ እዩ ማለት እዩ ናይ ቅዱስ ዮሃንስ በረኸቱን ረድኤቱን ኣይፈለየና ናይ ነቢ ኤልሳ እውን በረኸቱ ኣይፈለየና ዝመሃረን እግዚአብሔር ኣምላክና ኣምላኽ ኣቦታትና ድማ ንዘለዓለም ዓለም ክብርን ምስጋናን ንዕኡ ይኹን